أبعالات اندحر سخرانن زموتنا اللي يخوينو ودكتي زي حطياتي سرعة لنا كما ينولو أبس أصحوه سرعة زيما سرعة قوم سرعة مرقد سرعة زمامية سرعة صفعات سرعة ورق سرعة شبشب يحفرك ويا حدا غزيكو تذكرك ويا هم أب أجر مسكال ويلان تكايد أب أجر مسكال ورئياتو كما تقدى بسم الله وولد ومنفس قدوس أحد أملاك قدوس እግዚአብሔር ፈጣሪ ሰማያት ወምድር ለከ ስብሐት ዝኸበርክን ኣብ ውሽጢ ዓድና ወፃእን ትርከቡ ኩልኩም ደቂ ኦርቶዶክስ ተዋህዶ ቤተክርስቲያን ምእመናን ወምእመናት እንኳዕ ንበዓለ ፍልሰታ ብሰላም ኣብፅሓኩም ኩልኩም ተኸታተልቲ ተቅዳ ኦርቶዶክስ ተዋህዶ ሚድያ በዚ ተኸታታሊ ዝወሃብ ትምህርቲ እትከታተሉን ከምኡውን ሓሳብኩምን ርእይቶኩምን ምሕቶኩምን እተቕርቡ ኩልኩም ሰላም እግዚአብሔር ምስ ኩልኩም ይኹን አዚ በዚ ዕለት እዚ እውን ብተመሳሳሊ ኦርቶዶክስ ተዋህዶ ቤተክርስቲያን ሃይማኖታዊ ቀኖናዊ ታሪካዊ ትውፊታዊ ሕዝቶታት ናብ ምእመናን ንምብፃሕ ካብ ውሽጢ ጉባኤ ወይ ድማ ካብ ናይ ፈለገ ህይወት ቤት ትምህርትና ካብቲ ናይ ወንበር ትምህርትና ቀፂሉ እውን ካብቲ ናይ ኣውደ ምህረት ትምህርትና ኣብ ዓለም ክባፅሐሉ ብዝኽእል መንገዲ ዘመን ብዘምፅኦ ቴክኖሎጂ ብምጥቃም ኣብ ርሑቕን ኣብ ቀረባን ዘሎ ኩሉ ኣማኒ ኦርቶዶክስ ተዋህዶ ክርስትና ሃይማኖቱን ንምዕቃብ ስርዓቱን ንምሕላው መንገዲ ጽድቅን መንገዲ እግዚአብሔርን ንምፍላጥ ይኽእል እዩ ብዝብል እምነት ኢና ንጓዓዝ ዘለና እሞ እግዚአብሔር ኣምላኽና ቅዱስ ፈቃድ ይኹን ናትኩም ጸሎት እውን ኣይፈለየና ሎም ዕለት ድማ ውቁባትን ድሙቃትን በዓላትና ንምንታይ እዮም ኢድ ዝበፅሖ ፀብሒ ዝመስሉ ዘለዉ ብዝብል ሰፊሕ ሃተታን ትንታነን ክንሪኦ ኢና ምክንያቱ እውን በዚ ዕለት ከምኡ ዝብል ኣርእስቲ ክንመርፀሉ ዝኽኣልና ወይ ክንወስዱ ንኽእል ዘለና በዓመቱ ዘይሮም ዝመፁ ዓለም ትኩረት ዝህበሎም ዓይኒ ዓለም ዝሰሓቡ ብዙሓት ውቁባትን ድሙቃትን መንፈሳውያን በዓላት ኣለውና እቶም በዓላትና ድማ እንደገና ቀጥታ በቲ ጥንቶምን በቲ ታሪኮምን በቲ ትውፊቶምን ክቕፅሉ ዘይኮነስ ኣብ መንጎኡ ብዙሕ ምንቅስቃሳት ዝፍጠረሎም ወይ ድማ ዘደብዝዝ ነገራት ዝረአየሎም ዘፈላሊ ነገር ዝረአየሎም ንምንታይ እዩ ኣብ ቅዱሳት መጽሓፍቲ ተጻሕፉ ስለ ስርዓት በዓላት ከመይ ስለ ዝብል እዩ ከምኡ ዓይነት ጌርኩም ኣኽብሩ ስለ ዝብል እዩ ብሱረኸ ናይ ቅድስት ቤተክርስቲያን በዓል በብግዚኡ ኢድ ዘዝሓዘ ስቂሉ ኢዱ ክስንዝረሉ ወይ ክቀያይሮ ይኽእል ዶ ስእልካ ከም ድሌትካ ክትርጉሞ ክትኽእል ዶ ናብ ፈጠራ ሓሳብ እናኣተኻ ስእልካ ካሊእ ደጋዊ ነገር ክተምፀሉ ካብ ውሽጡ ደገ ክተውፅኦ ካብ ደገ እውን ናብ ውሽጢ ካሊእ ክትእትየሉ ትኽእል ዶ ትውፊት ምዕቃብ ማለት እንታይ ማለት ዳ እዩ ኣብ ዝብል መንፈሳውያን በዓላት ከመይ እዮም ክኽበሩ ዝግብኦም ካብ ጥንቲ ጀሚሩ ኣብ ቅዱሳት መጽሓፍ ተጻሒፎም ዘለዉ ከመይ እዮም ታሪኮም ኣብ ዝብል ከም ፍቓድ እግዚአብሔር እዛ ሰዓት እዚኣ ክንጥቀመላ ኢና እግዚአብሔር ምስ ኩላትና ይሃሉ ከም ጥንቱ በዓል ማለት እንታይ ማለት እዩ ብሓፂሩ እንታይ ኢልና ክብሪ ማለት እዩ ኣብ ኣለ ኣኽበረ እንትበሃል እንተሎ መን እዩ ዝኸብር እንታይ ኢልና ናይቲ ፍጻመ መበገስን መደረስን ወይ ድማ መንስእን መብፅሕን ዝኾነ ሕያው እግዚአብሔር ኣልፋ ወኦ ንሱ እዩ ኣብ ብሉይ ኪዳን መለስ ኢልና እንትንርኢ መጀመርያ ጥንታዊት በዓል ሰንበት ወይ ከዓ ቀዳሚት ሰንበት እያ ጎይታና መድኃኒትና እግዚአብሔር 6 መዓልቲ ፍጥረታት ምስ ፈጠረ እታ ሻብዓይቲ መዓልቲ ወመሳቢት ዕለት ኣይረፈ እግዚአብሔር እንኩሉ ግብሩ ዝኣሃዘ ይግበር እግዚአብሔር ፍጥረታት ድሕሪ ምፍጣሩ እግዚአብሔር 22 ዓይነታት ፍጥረታት ድሕሪ ምፍጣሩ ኣብ መበል ሻብዓይቲ መዓልቲ ኣዕረፈ እሞ ተዕለት ሳኻ እንደገና ድማ ሰንበት በላ ይብላ ሕዚ ሰንበት ማለት ድማ ክብርቲ ዕለት ንእግዚአብሔር ክብሩ መግለፂ ትኸውን ነቲ እግዚአብሔር ዝገበሮ ነቲ እግዚአብሔር ዝፈጸሞ ነቲ ንእግዚአብሔር መንክር ግብሩ ወይ ድማ ድንቂ ወይ ድማ ዝገርም ስርሑ እነድንቐሉ እንሕስበሉ ምልስ ኢልና እቲ ናይ እግዚአብሔር ውዕለታ እነመስግነሉ እነኽብረሉን እዩ ከምኡ እናበለ
እዛ ስርዓት እዚኣ ካብ ኣበው ወይ ድማ ካብ ህገ ልቦና ናብ ህገ መፅሓፍ ኣብ ምስ ዝሰጋገረሉ ዘመን ኣብ ዘመነ ሙሴ ወይ ድማ ሙሴ ህገ እግዚኣብሔር ህገ ኦሪት እንትቕበል እንተሎ ነዚ ዓለት እዚኣ እንደገና ኣስሚሩ ክኽብራ ከም ዝግብኦ ድማ እንደገና እግዚኣብሔር ኣምላኽና በቲ ህግጋቱ ንሙሴ ዝኣዘዞ ትእዛዝ ዝሃገገሉ ህገ ኣሎ። ከመይ ጌርኩም ብጥንቃቐ ተብዕልዋ ከም ዘለኩም ከመይ ጌርኩም ተኽብርዎ ከም ዘለኩም ከምዚ ጌርካ ንገሮም መሃሮም ኢሉ ነቲ ርእሰ ኩሉ መምህሮም ኮይኑ ዝመርሕ ዘሎ ንሙሴ ዝተዋሃበ ህግ ተፃሒፉ ኢና ንረኽቦ። ዳሕራይ ከምኡ እናበለ ካብ ዘመን ናብ ዘመን እናተጓዓዘ ሓደ ሓደ ግዜ እውን ከምቲ ኣብ ግዜና ዝረአ ዘሎ ካብ ደገ ዝተለመደ ካብ ኣሂዛብ ዝተለመደ ካብ ግዛዕ ዝተለመደ ሽልኽ እናበለ ናፍቲ መንፈሳውን ጥንታውን በዓል ዝመፁ ልምድታት ነይሮም። እግረ መንገዱ እውን ምስ ውልቀ ረብሓ ዘተሓሓዝዎ ፈሪሳውያን ሰዱቃውያን ዘምፅዎም ነገራት እውን ነይሮም። እቲ በዓል ባዕሉ ናይ ዕዳጋ መጥቀሚ ምግባር ብዙሕ ሰብ ስለ ዝእከብ ደቂ ሰባት ብማሕበራዊ ሂወቶም ክጥቀምዎም ዝኽእሉ ነገራት እናምፀኻ ና ንግዲ ምግባር ተወሳኺ እውን ኣብቱ በዓል ብሕጊ ኦሪት መስዋእቲ ዝስውኡ እንስሳት ወህብቶ ዝወሃቡ ወርቅታት ኣልባሳት ይእከቡ ስለ ዝነበሩ ይቐርቡ ስለ ዝነበሩ እውን የቕርቡ ስለ ዝነበሩ ንኡ እውን ብዝኸበረ ዕዳጋ ንምፍፃም ኣብቲ በሪ ቤተ መቅደስ ኢየሩሳሌም ብፍላይ ብዓመት ብድምቀት ዘኽብርዋ ኣብኡ እናተረኸቡ ዘኽብርዎ ናይ ዓለም ለኸ ጉዕዞ ዝገብርሉ ዝነበሩ ናይ ኢየሩሳሌም ቤተ መቅደስ እታ ታቦተ ጽዮን ዝነበረቶ ጥራሕ እዩ። ካሊእ ቤተ ጸሎት እዩ ነይሩ እቲ ምኩራብ ብዓመት ዘኽብሩላ ግን ሰለስተ ዕለታተ ለለ ዓመት ለያስተርኢ ኩሉ ተባኢትከ ዝብል ህጊ ተዋሂቡ እዩ ነይሩ ንሙሴ። እንታይ ማለት እዩ? እዚ ወዲ ተባዕታይ ዝኾነ ካብ 20 ዓመቱ ንላዕሊ ዘበለ ብምሉኡ 20 ዓመት ዝመልኦ ዘበለ ብምሉኡ እተን ሰለስተ ዓበይቲ በዓላት ማለት እውን በዓለ መጸለት፣ በዓለ ፋሲካ፣ በዓለ ሰዊት እዚኣተን ብምሉአን ነቲ ካብ ግብፂ ምውፃእ ባሕሪ ኤርትራ ምሽጋር 40 ዓመት መና ምምጋብ ኣብ በረኻ ነዚ ናይ እግዚኣብሔር ውዕለታት ዝሕስባ በዓላት ስለ ዝኾና በብዓመት ኩሉ ወዲ ተባዕታይ ኣብቲ ኢየሩሳሌም ከይዱ ከብዕል ኣለዎ ከኽብር ኣለዎ። ዘሰይ ኣርገለ በዓል ርጉም ውእቱ እዚ ዘይኽበረ እንተኾይኑ እውን ርጉም እዩ ዝብል እቲ ወርቃዊ ህገ እግዚኣብሔር ተፃሒፉ ኣሎ። ዳሕራይ ከምኡ እናበለ ድማ ናብቶም ካብ ኣበው እናተሰጋገረ ናብ ዘመነ ነገስት ካብ ዘመነ ነገስት እውን ናብ ዘመነ ነቢያት ትበፅሕ እንተሎ ኣብ ዘመነ ነህምያ ማለት ድሕሪ ፍልሰተ ባቢሎን ወይ ድማ እስራኤላውያን ድሕሪ ክንደይ ዘመናት ተጓዒዞም ዓዶም ድሕሪ ምእታዎም ምድሪ ርስቲ ወሪሶም እግዚኣብሔር ናፍታ ዘዘጋጀየሎም ቦታ ኣትዮም ድሕሪ ምንባሮም ናይ ደገ ሓይልታት ኣትዮም ብኩናት የጥቅዕዎም ነይሮም፣ ብወረራ እውን የጥቅዕዎም ነይሮም። ዝኸፈአ ግን ን70 ዓመት ሙሉእ ዓዶም ኣዕንዮም ኣብ ባቢሎን ዝወሰድዎም ኣብኡ ስቃይ ዘሕለፍሉ ከቢድ ዘመን ነይሩ። ነገር ግን ኣብቲ ዝኸድዎ ዓዲ እምነቶምን ስርዓቶምን ከየበላሽው ኤርምያስ ነቢይ ይምህሮምን ይግስፆምን ይከታተሎምን ነይሩ። ምስቶም ኣረማውያን ከይዋሰቡ እውን ተጠንቀቁ፣ ግደፉ፣ እግዚኣብሔር እኮ ፅባሕ ንግሆ ኣውፂና ዓድና ክምልሰና እዩ። ኣብ ቦታትና ዝገበሮ ነገር ኣይትዝክሩ እንዲኹም 215 ዓመት ኣብ ግብፂ ዝተቐመጠ ህዝብና እኮ ብሓይሊ እግዚኣብሔር እዩ ዝወፀ እምበር ብሓይሊ ሰብ ኣይኮነን። ስለዚ ንእግዚኣብሔር ኣይትረስዕዎ እናበለ ጣዖት ከየምልኹ፣ ኣምልኮ ባዒድ ከይለምዱ፣ ስርዓቶምን ትውፊቶምን ከይርስዑ፣ ስርዓት በዓሎም እውን ከየበላሽው ኮታስ ካብቲ እግዚኣብሔር ዝሃገጎ ህጊ ወፃኢ ምስቲ ልማዳ ኣሂዛብ ከይጥቀሙ ምእንታን ኤርምያስ ይሰርዕ፣ ይቐፅዕ፣ ይምህር፣ ይግስፅ ነይሩ። እግዚኣብሔር ነቶም ህዝቢ ዋላ እኳ ብስደት ክወርዱ እንተኸኣሉ ኣብቲ ዝኸድዎ ዓዲ መምህር ሲኢኖም ባህሎምን ስርዓቶምን እምነቶምን ከይቕይሩ ምእንታን ግን ኤርምያስ ኩሉ ግዜ ከም ብሌን ዓይኒ ይሕልዎም ነይሩ ማለት እዩ። ዳሕራይ ድሕሪ ምምላስ እንታይ ምግባር እዮም ጀሚሮም በዓሎም ተመሊሶም ኣብ ዓዶም ምኽባር እንትጅምሩ እንተለዉ ድማ ተበዓዕላ ንእሽተን ይቕይርዎ ነይሮም ማለት ስእልካ ንበይንኻ ጥራሕ መብዓል ነይሩ። ዳሕራይ ኣብ ነህምያ እንረኽቦ ኣብ ነህምያ ምዕራፍ 8 ቁፅሪ 10 እዩ ዝብል ፅቡቕ በዓል ኣኽብሩ ዘክሩ ግን ወፈኑ ክፍሎሙ ለእላ ኣልዎሙ እስመ ቅድስቲ ይእቲ ዛቲ ዕለት እስመ በዓሉ ለእግዚኣብሔር ውእቱ። ምክንያቱ ንስኻቶም ደስ ኢልኩም ትትውዕል እንተሎ እቲ በዓል ነቶም ዘይብሎም እውን ስደድሎም እምበር ዛዕለት እዚኣ ኣድልዎ ዘለዎ ዕለት ኣይኮነትን ቅድስቲ ዕለት እያ። ምክንያቱ
ኩሉ ሰብ ዝኸብረላ ኩሉ ሰብ ዝሕጎሰላ ዕለት ክትኸውን ይግባእ እንደገና በዓልኩም ተታኽብሩ ተለኹም ኢታውድቁ ልበክሙ እስመ እግዚአብሔር ኃይልነ እስመ እግዚአብሔር ውእቱ ኃይልነ እንደገና እዚ በዓል እዚ ተታኽብሩ ከለኹም ልብኹም ኣይተራዕዝኑ ተስፋ ኣይትቁረፁ ሕዙናት ትኩዛት ኣይትኹኑ ብእግዚአብሔር ደስ ይበልኩም ቅድሚኡ እውን ነቢይ እግዚአብሔር ቅዱስ ዳዊት ገበሩ በዓለ በትፍሲት ይዝብል በዓልኩም ብትፍሲት ብደስታ ግበሩ ይብል ከምዚ እናበለ እቲ ስርዓት በዓል ከምቲ እግዚአብሔር ዝሃገጎ እናተሓለወ እናተጓዓዘ እንትመፅእ ከሎ ኣብ ውሽጡ ብዙሕ ፈተናታት ይገጥምዎ ነይሮም ማለት ከምቲ ዓንቶ ዝበልክዎ ናይ ንግዲ ምንፅብራቕ ናይ ውልቀ ሰባት ረብሓ ንምሕላው ብዙሕ ባኢድ ነገራት ምምፃእ ስልካ በዓልካ ዝፈጠርካዮ ልምዲ ኣምፂኻ እውን ኣብቲ በዓል ክላበስ ምግባር ምንም እግዚአብሔር ዘይከለከለካ እውን ከም ሃይማኖት ጌርካ እውን ኣብቲ ውሽጢ ዘይተለመደ ነገር ወይ ዘይ ሃይማኖታዊ ልምድን ስርዓትን ክመፅእ ምግባር ኣብ ኣይሁድ ድሓር ሕማቕ ስንፍና እናለመዱ ዝኸዱ በዓልቲ ኮይኑ እግርካ ዓፃፂፍካ ኮፍ ኢልካ ስኡልካ እግርካ ዝዘርጋሕካያ ከይትዓፅፍ ዝዓፀፍካያ ከይትዝርግሓ በርካ ዝዓፆኻዮ ከይትኸፍዝ ዝኸፈትካዮ እውን ከይትዓፁ ዝዓይነቱ ድኹም ኣመለኻኽታ ነይርዎም እዚ ካፍቲን ዝሰብሰብዎ እምበር እግዚአብሔር ከምኡ ገይሩ ብህጊ ሃገጎምን ዳሕራይ ቅዱስ ጳውሎስ ኣብ ቀዳማይ ቆሮንቶስ 5 ቁጥር 8 እንትንምልከት እንታይ እዩ ዝብል ወይዜኒ ግበሩ በዓለክሙ ወአኮ በብሁእ ብሉይ ወአኮ በብሁእ እኩይ ዘኃጢአት ኣላ በብሁእ ዘቅድሳት ወዘጽድቅ እዚ ብሁእ ዝብለና ዘሎ ልምዲ እዩ ወይ ድማ ስርዓት እዩ በቲ ናይ ብሉይ ስርዓት ቦቱ ናይ ረበናት ፈሪሳውያን ካልኦት ናይ ብሉይ ኪዳን ሰባት ዝገብርዎ ዝነበሩ ዘልማድ ዘይኮነስ በብሁእ ዘቅድሳት ወዘጽድቅ ቅድስና ብዘለዎን ጽድቂ ብዘርክብን ክትገብርዎ ይግባኣኩም ኢሉ ቅዱስ ጳውሎስ ኣብ በዓል በዓል እውን እቲ በዓል ከመይ ክኸውን ከም ዝግብኦ ኣቐዲሙ የጠንቅቕ ነይሩ ኣዲስ ኪዳን በዓላት ዝበሃሉ ዝተፈላለዩ በዓላት ኣለውና ብፍላይ ዓበይቲ በዓላት እንብሎም መድህነ ዓለም ኢየሱስ ክርስቶስ ካብ ፅንሱ እስካብ ዕርገቱ ዓበይቲ ምስጢራት ዝፈፀመሎም እግዚአብሔር ተኣምር ዘይገበረ መዓልተ ይውዕልን እግዚአብሔር ተኣምር ዘይገበረሉ ዕለት ሰዓት ሰከንድ የለን እንተኾነ ግን ምንታን ድሕነትና ተባሂሎም ዝተፈፀሙ ዓበይቲ ምስጢራት ዝተረኣይሎም ዓበይቲ በዓላት ተስኣቱ ዓበይቲ በዓላት ወልዲ ዝበሃሉ ኣለዉ ካብ ምንታይ ካብ ፅንሱ ወይ ድማ ካብ ዝተፀነሰሉ ካብ ትስብኢት ተባሂሉ ካብ መጋቢት 29 ክሳብ ንሃዋርያት መንፈስ ቅዱስ ዝሰደደሉ በዓለ ጰራቅሊጦስ ስውን በዓለ ወልዲ ይበዓሉ ንምንታይ ኣነ መንፈሰይ ክሰደልኩም እየ መንፈስ እግዚአብሔር ቅዱስ ጰራቅሊጦስ እቲ ሳልሳይ ኣካል ናባኹም ክመፅእ ብዘሰፈዎ ወይ ድማ ብዘተስፈዎ መንገዲ ናብ ሃዋርያት ዝሰደደሉ በዓል እቶም ዓበይቲ በዓላት ወልዲ እንብሎም ናይ ወልዲ በዓላት እንብሎም ፍሉጣትን ፍሉያትን እዮም ማለት እውን ምዝርዛሮም ኣድላይ እንድሕር ኮይኑ 29 መጋቢት ፅንሰቱ እዩ ጎይታና መድሓኒትና ኢየሱስ ክርስቶስ ኣብ ቅድስት ድንግል ማርያም ተፀነሰሉ እዩ 29 ታህሳስ ድማ እተወለደሉ እዩ በመቕፃል 11 ጥሪ ተጠመቐሉ እዩ 3 በፂሕና ኣለና ከምኡ ቀፂሉ ድማ እንደገና በዓለ ደብረ ታቦር ድማ ታርኡ ንምሕላው እዩ በዓለ ደብረ ታቦር ድማ እንደገና ኢየሱስ ክርስቶስ ድሕሪ ጉባኤ ቂሳርያ ኣብ ደብረ ታቦር ኸይዱ ምስጢረ መለኮቱ ብርሃነ መለኮቱ ዝገለጸሉ ንሃዋርያት ማንነቱ ዘረጋገጸሉ በኣብ እውን ወዲ እግዚአብሔር ምዃኑ ዝተመስከረሉ ዓብይ በዓል እዩ በመቕፃል ድማ ሆሳዕና ማለት መድህነ ዓለም ኢየሱስ ክርስቶስ ኣብ ዒላው ተፃዒኑ ናብ ኢየሩሳሌም ቤተ መቅደስ ዝኣተየሉ ዕለት እዩ ካብኡ ቀፂሉ ስቅለት እዩ ስቅለትን ትንሳኤን ከም ሓደ ወላ ተተሓሓዘ እዩ ቀፂሉ ትንሳኤ እዩ ስቅለት ብዕለተ ዓርብ ዝሞተ ኢየሱስ ክርስቶስ ንሞት ንመቃብር ኣሸኒፉ ሓይሊ ሞት ሓይሊ መቃብር ምንም ኣብ ጥቑ ከይበፅሐ ብሓይሉ ብስልጣኑ ዝተስአሉ ንዓና ተስፋ ትንሳኤ ዘብሰረሉ ፍጹም ክርስትና ዝተረጋገፀሉ ፍጹም ክርስቶሳዊ መንገዲ ዝረኣናሉ ናይ ክርስትና ዓብይ መሰረት ዘትሓዘ ትንሳኤ ክርስቶስ ስለ ዝኾነ ትንሳኤ እዩ ቀፂሉ ድማ በዓለ ዕርገቱ እዩ መድህነ ዓለም ኢየሱስ ክርስቶስ ካብ ሙታን ምስ ተስአ ኣብ መበል 40 መዓልቲ ከምቲ ብብሉይ ኪዳን ተነበየሉ ወይ ድማ ትንቢት ተነገረሉ ኣብ 40 መዓልቲ ድማ ኣረገ ኣብ መበል 50 መዓልቲ ካብ ትንሳኤኡ ድሕሪ ዕርገቱ ድማ መበል 10 መዓልቲ ማለት እዩ ንሃዋርያት መንፈስ ቅዱስ ሰደሉ እዚኣቶም ዓበይቲ በዓላት ወልዲ ይበሃሉ ካብዚ በመቕፃል ድማ ንኡሳን በዓላት ወልዲ ዝበሃሉ ከምሊ መስቀል ከምሊ ግዝረት ከምሊ ትስብኢት እዚ ኣብ ዘመነ ነቢያት ወይ ድማ ቅድሚ ልደት ዘለው ሰናብቲ ስብከት ሞላዊ ብርሃን ኢልና ንፅውዖም እዚኣቶም እውን
عبيت تساعتو بقالات ولد نقصان بقالات ولد تساعتو بقالات ولد نولهم علو كالي بتوساخي كم قبلي حدش عمت ويدما بلي كدان أساجرنا حدث كدان كم سجرنا يوحنس لنا نذكره بعل بمحاورة سبنا نغورا نيكدوسان بعلات ون علو تقدميها أب نيكدوسان بعلات نيكدوس دنجل مريم لدتا رفتا فلستا قالت دان استقبلت لهم نابلنا دموقات بعلات علو بفلاي كم محاورة سبنا دما كفقري እግዚአብሔር كفقر ቅዱሳን كفقر ቅድስት ድንግል ማርያም استلعለ دموقاتن فلياتن ዝገብረና ዓበይቲ በዓላት ኣብ ምኽባር ንፍለጥ ኢና ማለት እዩ ብፍላይ ዞም ኣጽዋማት ምስ ፈጸምና ንዕርፎም በዓላት ንዕርፈሎም ዕለታት ኣለዉ ማለት እውን ጾመ ነቢያት ትናይ ልደት ዘለ ጾመ ነቢያት ጾመ ኣዳም ጾመ ድንግል ማርያም እናተባሃለ ዝፅዋዕ بتفلالي نجاري جن بجبت مجلسيو صوم نبيات أيو نبيات أقدمهم سل كريستوس وردن كولدن مخانو أقدمهم بسواء بتنبيت بسواء النعوصر بتنبيت نتناجرو نتهزبي يرجع عوان بمنفس من السر نتملكاتو عبد الحلال زمن في السماون نرأيو نتهزبي أقدمهم ينجروا وسلا زنبارو أتي قدم لدة كريستوس زلا قدم لدة زلا صوم نبيات فيو زمن النبيات يلناون سنة نصوع لدت نمخبار صوم نبيات نصوم كالي أبي صوم كريستوس أملاحنا صوم لنا صوم تخون حتى حيزناون كم تهاريات أبوتاتنا والثلاثة قوة لصوم أربعة قدس مثل صوم نهامات قدميو أبي صوم نهامات النوين زخبر النور تخون حرايق جن صوم نهامات أبي صوم تراخيو أم يجرشوا ببعلة تنسائي كزازم كم زلوا أبوتاتنا هواريات أب ديسكليا أب سرعة سيون زحافون زهججون هجلو أجرمن قدو بتوم ثلاثة حموشتن مسحف تحديث الزبهالو كماتيوس إسكاب رأي يوحنا زلوا عسران شعات انتخون تهم شمنت جن بهواريات أبوتاتنا تصحف هججاس لزبهالو يو أكل حديث كده أنت وايلم زوصارو مبرارن معه زي كم زين تخون انتلو بعلات كم زين نابلو سرعتهم كم يجرم خبروا كم زلوهم سلا بعلاتون عندنا ليكاونت أبوتاتنا بسلسة 125 عام تمرات أمريكا جوا استأكل ليكاونت كم يجرم يوم أميت أمزلوا عن قص 10 شعات سلا بعلات زنقرنا له هو بعالكم تخبرت لهم كما يهود يتخونوا كما يزاون يتخونوا هو نا يهود بعال سنف الناس تملأيو ناي أرماويان بعال ما عندنا عبدة زملاء إيمانتي بفلاي كل يوم تنقع غيرنا خنا بالكم زلنا ناي حدا مس كالوت ببعال زين حور اللمون ويتغوروا ببعال مثل اللي يأمنوا ويدما مثل يهوداوي بعالن كريستياناوي بعالن حدا خون كم زي ولو نابنت بعال تنساين بعال فسن بعد كوب بعال كم زي ولون زيون أبتي سرعة سيوان تصحيفوا إن نرخوا أبتني أو شهر مصحفون بقصر انت نقرنا أنت الله كم غيرنا كن أخبرهم كم زلنا يو زنقرنا مالتت أنك أنا معلتهم حلنا تحرزيو كم زي نابلو تنبعلات حدا جزء دمكتهم يرأمو صبوا ناب زماناتنا سكاجر مسموسو أبز حزقوان نمنت أيام زنبعلات كم زي نابلو قدسنا زلوا من أجزاء سرعة استقامتو أجزاء بهير تجلسوا أجزاء بهير على تذكروا أجزاء بهير زجورا نجر تمليسنا أبيت كريستيان نتمهرنا لهم نذكرنا يمكنوا عل استسرعوا نبركة بعلات قوينا منها لو أما حبر سبنا نحنا بسمنان بتاريخنا بهوتنا كريستيان نحلنا بنا بابرانان بزلنا ملاخاتان جن إي كريستياناوي زخنا كايدا نمن تأيو أبعلاتنا قوم زرع ثم أبعلاتنا زرع أي مغنيات انتأيو منتلنا قدم قدادم كم تقدم زجلس قوة إيد زبزحو صايب حزم وصل زلوا زبلن مغنيات إيد زبزحو صايب حمالت أدوساتنا بعلالتي فلطو أيان بتبايو حانتي أدز حازت تصبحي حنت أدز استمدبت الله صبح مسرح كليت ونا مسات توحيد ونا لا تونا الصخ زيت وحيد وزيت والصخال النابلت كما والصخال النابلت تصبح طعم كله ويخل يبلا هادتاتنا زرخو هو نغغري زين تسرح انت لي صاني حمس تسرحون تسرح مستقمطون ايد انت بازيحو تصبحي يبكلي محموي نطعنا ونصبو يخون حزي زخونه يكون كاب دغ يكون كاب وشتي
بفلات يخون بزي فلات بتقراني يخون بتقراري ወይ ሓደ ክልቲኡ ተፀራሪ ይኹን ተቃራኒ ሓደ ኮይኑ ደጋፍ መሲሉ እውን ወይ ድማ ኣድማኡ ክኢሉ ይኹን ዝግበር ኩሉ ኢድ ከም ዝበዝሖ ፀብሒ የምስሎ ነቲ በዓል ንምንታይ ቅድስት ቤተ ክርስቲያን ብኣበው ዝተቐበለቶ ሕግን ስርዓትን እናሃለዋ በብመዓልቱ ንምንታይ እዩ ውዥንብር ዝፍጠር ንምንታይ እዩ ኩሉ ኣብ ኣደባባይ ዝተፈለጠ በዓል كل عالم زفلت أنها لو أبسنود السرقة استقامت أنها لو نمنتع أيو فلاي بفلاي أفتمني أدباي زبها له بعالات ويد ما بدك جوز إن النبي علم بعالات بتهم بأدباي بمن زجلت دمك أزلوهم كمن نبعال السدع كمن نبعال مسكال كمن نبعال تمكت نمنتع أيوم أبزي إيد أتاونت زبازهم صار يتدعي أتاونت مالت بخلت النجارين هنجلس كاوشتي إذا أتنيو مالتون ندقة كوصول اللي يكون نجارات أك فتر كهذا قد ما عندنا خالي كسرنا زدلني هي مال زياتهم بزرزر كنري أمينا زياتهم إن النجار اللهم مخنيات نحنا نايتا قدس بيت كريستيان بعال بتاريخون بتوفيتون كقصل سلز جبا نزيد ما عندنا اللي خيه اللي كازي كونس بمردائن بتاريخون ببركتون بمستيرون كن خدا سلز جباي نرى أنا سقنتين ما عندنا تقبلهم وياهم زعينته كل تولدنا تقبلوا كافت حزلنا ايون هبز خفاء نجر خيب سلازي خيل او عالمكم بزحات نجرات تلويطهم يوم او عالمكم بزحات دموقات ابيات كريستياناتكم تسريزن ناب موزيم استقير عادات كون يوايه بيت كريستيان ببغزيو خصقصان حلوان حق እግዚአብሔር ንጉህን ምሸትን ተዘይተነ ይብላ ተዘይተነ ጊርሉት ማህበረሰብ ካብ ልምድን ኣብ ልምዲ ካብ ዘመን ናብ ዘመን ተሰጋገረ ብዙሕ ለውጥ የምጽእ እቱ ጥንታውን ታሪካውን ትውፊቱ እናረሰዐ ናብ ደስ ዘዘበሎ ነገር እናኣተወ ወታስ ነቲ ጥንታዊ በዓል ናብ ምጥፋእ ናብ ምድብዛዝ ነይሩ ዝዓይነቱ ኮይኑ ክተርፍ ይኽእል እዩ ስለዚ እቱ ኢዳእታውነት ዝብሎ ዘለኹ ሓደ ኣብዚ ሕዚ ኮይና ኣብዛ ወቅቲ እዚኣ ኮይና ክንዘራረበሉ ዝደለናዮ ሓደ ነጥብ ነገር መበገሲ ንውሰድ በዓለ ፍልሰታ እንታይ ዝበሃል ባህል ኣለዎ በዓለ ፍልሰታ ቆፅላ ሸንዳ ስለ ዝጥቀም ዘሎ ናብ ባህሊ እዩ ዝወሰድ ኢልካ ለይኮነ ቃላት ምጥቃም ወይ ድማ ዘይኮነ ነገራት ስኡልካ ሓልክ ዝኾነ ጽሑፍ መጽሓፍ ስኡልካ ኣብ ዘይግእዙ ምጥቃስ ኣብ ዘይጠቕሱ ምምጻእ እንታይ ትርጉም ይዓድስ ምስ ህሊናኻ ምትዕራቕ እኮ ያድሊ እዩ ሓደ ዝገርመና ነገር ንሰምዖ ወይ ካባና ዝተፈለየ ግእዝ ከም ዝተምሃሩ ወይም ካብ ዝዓድዝ ወፃኢ ኣብ ካሊእ ምርምር ግእዝ ከም ዝኣተው ናይ ግእዝ ካሊእ ጠቕሲ ጠቒሶም ዘይግስ ዝናገሩ ሰዓት እውን ንሰምዕ ከምፂኦም እዮም ሓደ ግዜ ገርመካ ይስኡልካ ድፍረት ዝተመልኦ ትግእዝስ ንሕና ጋእዝያን ኣብዚ ኮይና ዘይረኸብናዮ ግእዝ ድንሄ ኮይኑ ምናልባት ከም ሞያ ዲና ዘይተምሃርናዮ ኮይና ወይ ድማ ሓድሽ ግእዝ ንስኹም ኣብ ካሊእ ዓለም ስለ ዝተምሃርኩምዎ ድዩ ካሊእ ግእዝ ክትጠቕሱሉ ትኽእሉ ስእልካ ኣብዘይ ንግግሩ ምንግጋር ንሰባት ምናልባት ጭቡጥ ነገር ሒዞም ንከይኸዱ ከምዚ እውን ቦለ ይቤሉ ከምዚ እውን ዝብሉ ኣለዉ ከምዚ እውን ዝብሉ ኣለዉ ዝብል ነቲ ወለዶ ዝተዋቕዕ መልእኽትን ንምምሕልላፍ ዘይተረጋግዐ ባህልን ትውፊትን ሒዙ ክሰግር ካብ ምግባር ሓሊፉ ምንም ፋይዳ የምፅእ ምናልባት ንኻሊእ በልዮ ከም ዝበሃል ንኻሊእ ከደናገር ይኽእል እዩ እንተ ነቲ መስተውዓላይን ለባውን ኣንባብን ዝኾነ ማሕበረሰብ ግን ኢምንቲ እዩ ማለት እዩ ስለዚ እቶም በዓላት ኢዳእታውነት እንተበዚሕዎም ጣዕሞም ከም ዝቕይሩ ጣዕሞም ከም ዘበላሽው ወይ ከም ዝበላሾ ንሕና ድማ እንደገና በዓል ኣኽቢርና ዘይኮነስ ፌስቲቫል ስኢሉ ዝኾነ ናደገሱ ኢልካ ምርኢት ዓለማዊ ጨዋታ ኮይኑ ይተርፍ ማለት እዩ ከምቲ ኣብ ዝሓለፈ እውን ንእሽተን ንምግላፅ ፈቲነዮ ዝነበርኩ 15 መዓልቲ ዝኣኽሉ ዕለታት ብሶባኤ ለይትን ቀትርን ብጾምን ጸሎትን ስጉእ እንደምን ብምቕባል ምግብኻ ቀይርካ መደቀሲኻ ቀይርካ ብትግሓት ሰልቸወኒ ደኸመኒ ከይበልካ ዘሕለፍካየ ሶባኤስ ተቐባሊኡ ከመይ ገይሩ ዝላን ዳንኬራን ዝሙትን ይኸውን እዩ ዕለት እሱ ናይ መን ዕለት እዩ ክርስቲያን ኣብ በዓል ጥራሕ ኣይኮነን ካብ ዓመት ናብ ዓመት ኩሉ ግዜ ክርስትናና ዝተሓለወ ህይወት ይክልየና ዘሎ ወይ ድማ ክርስትንኡ ዝሓለወ ህይወት ክልየና እዩ ዝግባእ ምእመናን እዚ ብደንብ ነገር ክነስተውዕሎ ይግባእ እዚ ማለት ንሕና
እቲ ቅዱስ መጽሓፍ ዝሓዞ ነገር ንምንጽብራቕ ናይ እግዚኣብሔር ክብሪ ናይ ቅዱሳን ክብሪ ክግለጽ እምበር ንሕና ዘወልናዮ ይኹን ማለት ከም ዘይኮነ ይርድአኩም። ንምንታይ ብዙሓት ሰባት እንታይ ኮይኑ ይስምዐና ዘሎ ካብቲ መጽሓፍ ወፂኦም ካብቲ ቅዱስ ቤተ ክርስቲያን ዝሓዘቶ ስርዓትን ትውፊትን ወፂኦም ትነግሩና እንተለዉ ኣነ ዘወልክዎ ይሰማዖም ዝወልና ዘለዉ እምበር መጽሓፋዊ ኣይኮነ እኛ ንብለና። ምክንያቱ ብጭብጢ ይንገሩና በመጽሓፍ ምቕራብ እኮ ጽቡቕ እዩ ምንም ፀገም የብሉን እኮ መጽሓፍ እዚኣ ስለ ዝብል ሲ ከምዚኣ ስለ ትብል ዘላ ወይ ኣተረጓጉማ ንረዳእ ወይ ድማ እንደገና እዚኣ ትቕይርዋ ኣለኹም ተባሂልካ መንፈሳዊ ብዝኾነ ተማኣዱ በበይናቲክሞ ንእግዚኣብሔር ክብሪ ክንብል ንእግዚኣብሔር ንቅዱሳን ክብሪ ክንብል ንኹላትና ረብሓ ክንብል ሓቢርና ንፀድቀሉ መንገዲ ንምኽታል ክንብል እቶም መጽሓፍቲ ብምርድዳእ ክንርድኦም ኣብ ሊቃውንትና ክንፍትሾም ምስጢራትና ክንሪኦም ታሪኮም እውን ክንሪኦም እቶም ዝተምሃርናዮም ዘየስተውዕልናዮም እንተኾይኖም እቶም ዘየስተውዕልናዮም ክንርድኦም እቶም ዘይተምሃርናዮም እውን ክንመሃሮም እንተኾይንና እኮ እቲ ሓሳብካ ወይ ድማ እቱ መንፈሳዊ ሙግትካ ጭብጢ ዘለዎን መርትዖ ዘለዎን እንተኾይኑ ጥራሕ እዩ ማለት እዩ። ንምንታይ እዩ ከምዚ ንምባል ደጋጊመ ዝጥቀሞ ዘለኹ እንተኢልኩምኒ ንምንታይ እዩ ዓመት በዓል መፀ ኣብ ናይ ካልኦት በዓላት ምንም ትንካፈ የለን ለማዓንቲ እዚኣ ትብል ተለኹ ናይ ኣሕዋትና በዓል ኣሎ ናይ ኣሕዋትና ማለት ናይ ሙስሊም በዓል ኣሎ ኣብዛ በዓሎም እዚኣ እንታይ ንትርኽ ንርኢ እንታይ ግጭት ንርኢ እንታይ ምስሓብ ንርኢ እንታይ ውጅምብር ንርኢ ሓደ ኮይኖም ስለ ዝኽብርዎ ኣዋና እንትበፅሕ እንተሎ ድማ እንደገና ኩሉ ተሃያሲ ኩሉ ተርጓሚ ኩሉ አንፀባራቂ ኩሉ ሊቅ ኣትራኖስ ወንበር ከይዋዓልካ እውን ሓደ ግዜ ስወልካ እኮ ብደገ ኮይንካ ስወልካ መምህር ምዃኑ እውን እኮ ብሓደ ገፁ ነታ ቤተ ክርስቲያን እውን ምሕላይ የድልዮ ምናልባት ተማሂርካ ከተምህር ትኽእል ፅቡቅ እዩ ብዝኾነ ግን እዛ ቅድስት ቤተ ክርስቲያን እዚኣ ብክንደይ ሊቃውንቲ ዝተሸለመት ዘይነፅፍ ሙሃዘ ምስጢር ዘለዋ ኩሉ ግዜ ፈለገ ምስጢራ ናብ ዓለም ዘንፀባርቕ ንዘመናት ተፈቲና ሓሊፋ ብምንም ተኣምር ሓንቲ ግዜ ንእሽተን ርእሳ ዲና ዘይትፈልጥ ቅንዕትን ንፅህትን እያ። እዚ ትኸውን እንተሎ ኣብቶም በዓላትና ብፍላይ ከምቲ ቅድም ኢለ ዝጠቐስክዎም ኣብ በዓለ ፍልሰታ ብኣሸንዳ እንትነኽብር ተለና በዓለ መስቀል ብደመራ እንትነኽብር እንተለና በዓለ ጥምቀት እውን ብከተራ ወይ ድማ ማይ ዋህሊልና ኣብኡ ዝግበር ስርዓተ ፀሎት ቡራኬ ትምህርቲ ናይ ሊቃውንቲ ወረብ ምስ ርጋፅ ወይ ድማ ሸብሻቦ ኣብዚ እንትንሕልፍ እንተለና ድሕሪኡ ዝግበሩ ጎይላታት ዳንኪራ ብፍላይ ኣብ ፍልሰታን ኣብ መስቀል መሕፈር ነገራት ይረኣዩ ኣብ ምንታይ ናብ ኮንሰርት ምቕያር ናብ ዝተፈላለዩ መሳርሕታት ዓለም ኣምፂኻ ናብ ዝላ ምእታው ይሕፍር እኮ እዩ ሓደ ግዜ እኮ ትዝክር እኮ ኢኹም ኣብ እግሪ መስቀል ጎይላ እንትካየድ ኣብ እግሪ መስቀል ኣብቲ እግሪ መስቀል ኣብቱ ዓለም ዘድሓነ ኣብቲ ክርስቶስ ብደሙ ዝቀደሶን ዝባረኾን እግሪ መስቀል ወይ ድማ ኣብቱ መስቀል ተተኸለሉ ቦታ ብጭራን ብኽራርን ዝተዓጀበ ላለይም በይና ተባሃለ እንትወዓል እንትሕደር እንተሎ ሊቃውንታ ኮፍ ኢሎም እምበኣር ሓንቲ ሙዚቃ ክንእንግደኩም ኢና ተባሂሉ ኣይትርእይዎ እንዶ ኣፈላላይና ብፍላይ ኣብ ከተማና ከባቢ ዝግበር በዓለ መስቀል ኣከባብራ ኣብቲ ኣደባባይ መስቀል ኣደባባይ እናተባሃለ ዝፅዋዕ ንኹላትና እና ማእኸለ ዝፀንሐ ኣብኡ ዝግበር በዓል እውን ኣይንሪኦ እንዶ ኣይንዕዘቦ እንዶ እንታይ ስለ ዝኾነ እያ ንሕና ኩሉ ግዜ ጎይላ ዘብለና ወይስ ምሳሌ ይበፂሕና ማለት ብሄር ምፍላይ ኣይኮነን ግን ሓደ ንግግር ኣሎ እንታይ ይበሃልስ ትግራዋይን ፀገብሲ ጎይላ ያብሎ ይበሃል ካሊእ እንታይ ከም ዝበሃል ድሓን ነዘይ ምትንካፍ ሓደ ጎኖ ግን ትግራዋይን ፀገብሲ እንታይ የብሎ ጎይላ የብሎ ስለዚ በዓል ብዝመፀ ቁፅሪ ጎይላ እንታይ ስለ ዝኾነ እዩ ድንግል ማርያም ብጎይላ ድያ ትፍለጥ ድንግል ማርያም ብኸመይ ዓበኺ ብላ ቅዱስ ሕርያቆስ እንታይ እዩ ዝብላ ድንግል ኣኮ በተላህዮ ዘልህቂ ከማ ኣዋልደ ዕብራውያን ለያገዝፋ ክሳድዋ ድንግል ከምተን ኣብ እስራኤላውያን ትውልዲ ዝረኣያ ወይ ድማ ከምቲ ደቀም እስራኤላውያን ብስክስታ ብኻይሳ ጀማውቲ ክሳደን እናተወጠረ ከማኣተን ከም ዝረኣያ ከማኣተን ይኹንኪ ዝዓበኺ ስለዚ ናይ ድንግል ማርያም በዓልቲ ዝንክር ተለና ብውዳሰን ብምስጢሩን ኣልባሱ መጋየፂኡ ኩሉ ነገር ስርጉት በቅድስና ስርጉት በቅድስና ማለት እውን ወትቀውም ንግስት በየማንከ በአልባሰ ወርቅ ወጽፍት ወህብርት ስለ ዝብላ
እተሸላለመት ንግስቲ ኮይና ክንገልጻ ስለ ዝግብአና በተን ደናግላን ኣዋልድ ተሸላሊመን ነታ ኣክናፈ መላኢ ዝውክል ኣልባስ ኣሸንዳ ኣሲረን ክዝምራን ከመስግናን ኣቦታትና ጽቡቕን ውቁብን ዝኾነ ስርዓት ኣጽኒሖምልና ኣብዚ ሕዚ ግን ናብ ትውልዲ ዘይሰጋገር ንትውልዲ ዘይሃንጽ ዓቂቡ ዘሰጋገረ ኣቀማምጣ ወይ ኣገላለጻ ኣይንጥቀመሉ እቲ ሓደ ተላዒሉ ንወይኑ ቦቲ ይናገር እቲ ሓደ ተላዒሉ ቦቲ ንወይኑ ይናገር እቲ ህዝቢ ንመን እዩ ክሕዝ ንመን እዩ ክጭብጥ ብስሩኸ ቤተ ክርስቲያን ጽቆኢላ ንቤተ ክርስቲያን ዝቃረን መምህር ኣለዋ በቲ ሓደ ዲያቆን ይበሃል በቲ ሓደ መዘመር ይበሃል በቲ ሓደ ሊቀ መስ ይበሃል በቲ ሓደ ግዛዕ ይበሃል በቲ ሓደ ግዛዕ ይበሃል ቤተ ክርስቲያን ዝውክል ማዕረገ ክህነት እንድሕር ዘይተገልግለሉ ኮይንካ ብደገ ኮይንካ ናይ ቤተ ክርስቲያን ክብርን ማዕረግን እንድሕር ተናሽወሉ ኮይንካ እንታይ እዩ ተኣመን ተቃዋማይ ኮይንካ ምቕራብ እውን ግልጽ ተቃዋማይ ኮይንካ ምቕራብ ግልጽ እንተዘይ ኮይኑ ግን እቲ ስርዓት በዓላትና በረከት ዘለዎ ክኸውን ከምቶም ናይ ኣይሁድ ረበና ዘልመድዎ እውን ኣይትግበርዎ ከማ ኣሕዛብ እውን ኣይትግበርዎ ናይ ኣይሁድ በዓል እንታይ እዩ ስንፍና ዝተመልኦ ጽጉም ዘይረድእሉ ንዘይብሉ ዘይሕግዝሉ ካብዚ ኣነ ይንቀሳቐስን ኢሎም ዕረፍተ ስጋ ጥራሕ ዝምነ ኢሉ ናይ ኣረማውያን ወይ ድማ ናይ ኣሕዛብ በዓል ማለት ድማ እንደገና ጎይላን መብልዕ መስተን ዝተዓጀበ ማለት እዩ መብልዕ መስተን ጥራሕ ካብኡውን ስኡልካ በቃ ጣዖታቶም ኣማልኽቶም እውን ጎይላ ስለ ዝፈትው ንጎይታና ደስ ክነብል እናበሉ ነቲ ዘምለኽዎ ጣዖት ክነሕጉስ እናበሉ ብዳንኬራ ይውዕሉ ይሓድሩ እስራኤላውያን ሓደ ግዜ ተሰሓሒቶም ሙሴ ናበይ ከም ዝኸደ ኣይፈለጥናን ግበር ለና ኣማልክተ እለ ይፀብኡ ፀረነ ወለ ይሃውሩ ቅድሜና ኢሎም ነይሮም ንኣሮን ዳሕራይ በሉ እንድሕር ደለኹም ኮንኩምስ እግዚኣብሔር ካብ ግብፀ ተሻጊሩ ዘምፃእኩም ኣምላኽ እንድሕር ትርስዕዎ ኮይንኩም እግዚኣብሔር ዕለታ እንድሕር ዘይትዝክሮ ኮይንኩም ምንም ገብረ ይንኽእልንዋ ካብ ግብፂ እግዚኣብሔር ብብዙሕ ጥበብ ኣትሒዙ ዘውፃእኩም ወርቅን ብሩርኩም በልኣክቡ ምስ በሎም ኩሎም ብሓደ መዓልቲ ደው ከይበሉ ኩሉ ወርቂ ኣኪቦሞ ይበሉ በልኣክቡ ወይሉ ኣኪቡ ናብ ሓዊ ምስ ኣተዮ ስብኮ ላሂመ ወይ ድማ ጣዕዋ ትወርቂ በዓሉስ ናይ ጣዕዋ ቅርፂ ሒዙ ወፅዩ ብድሕሪኡ እንታይ ሒዞም እንታይ ጀሚሮም ጭፈራ ዝላስ ኪስታን ሳዕስዒትን ከበሮን ጭፈራ ኣብቲ ሰዓቱ ሳብቲ ዕለቱስ ግን ምን ተመሊሱ ይመፀ ኣሎ ሙሴ 40 መዓልቲ ምስ እግዚኣብሔር ዝነበረ ፃኒሒት ምስ እግዚኣብሔር ዝነበሮ ምክክር ካብ እግዚኣብሔር ተዋህቦ ሕጊ ተቐቢሉ እቲ ጽላት ሕጊ ሒዙ ጽሌ ማለት ጽሌ ንጽል ማለት እዩ ጽላት ማለት ክልተ ማለት እዩ ሙሴ ዝተቐበለን ክልተ ስለ ዝኾነ ከም ክልተ ዳዊት ማለት እዩ ጽሌ ንሓደ እዩ ጽላት ማለት ግን ንክልተ እዩ ዝገልጽ እሞዚኣቶም ሒዙ ዝመፅእ ተሎ እንታይ ሰምዕ ዘለኹ እንተበለስ እስራኤላውያን ከምዚ ገይሮም ስቡኮ ላሂም ኮሬብ ኣብ ኮሬብ መንገዲ ኣብኡ ካብ ግብፂ ሒዞሞ ዝወፁ ወርቂ ኩሉ ኣኪቦም ናብ ሓዊ ምስ ኣተይዎስ ጣዖት ማለት ጣዕዋ መሲሉ ተድበልቢሉ ወፂሎም ሕዝናኡ እናሰገዱ እንዲዮም ዝጫወቱ ዘለዉ ሙሴ ተበሳጭ በቲ ሰዓት ተበሳጭ መፅዩ ትዕግስቲ ክሕዘ ኣይከኣለን ወይ ድማ ክዕገስ ኣይከኣለን ምክንያቱ ለኣምልኮተ እግዚኣብሔር ቀናኢ ምዃን ፍቅሪ እግዚኣብሔር ከም ዘለካ እዩ እና በቲ ዝሓዞ ጽላት ነቲ ጣዖት ይድዕምኾ ሓይሊ እግዚኣብሔር ኣብ ሰዓት እሱ ነቲ ዝተሰርሐ ወርቂ ነቲ ጣዕዋ ኮይኑ ቆይሞ ዝነበረ ወርቂ በቲ ታወት በቲ ጽላት ምስ ወቕዖ ወዲያው ናብ ሓመኽሽቲ ተቐይሩ እዩ ተቐፀለ ምክንያቱ እንታይ እናገበሩ እዮም ፀኒሖሞ እግዚኣብሔር ነመስገን ይኹን ይፀኒሖሞ ጎይላ ናይ ጣዖት እዩ ጎይላ ናይ ባዕድ ኣምልኮ እዩ ስለዚ ኣብ ከምዚ ዓይነት እናኣቱ ዘለና ክርስትናና ሕንቁቕ ዝኾነ ክርስትና እዩ ዝሰፍረና ዘሎ እናተጠበረ ዝነብር እናተለመነ ዝነብር ስሙ ክርስትና ስርሑ ግን እንደገና ድማ ባዕድ ነገራት ዝተሓወሶ ንክርስትንኡ ዘይገልጽ ተግባራት ዝለመደ ኣብ ኣፅዋማት ከመይ ከም ዝግበር ኣብ ዝሓለፈ ተነጋጊርና ኢና ምልስ ኢልኩም እግዚኣብሔር ዝፈትዎ ጾም ዝብል ርእሲ ረእይዎ ኢኹም እንተኾነ ግን በዓላትና ንምንታይ እዮም ኢድ ኣእታውነት ዝበዝሖም እዚ ጥራሕ ኣይኮነን ካልኦት እውን ምእንታን እቶት ተባሂሉ ምእንታን ወፃእተኛታት ምእንታን ዑደተኛታት ተባሂሉ እውን ዘይግበር ነገር ክግበር እውን ይግበር ንርኢና ብዙሕ ነገር
ናይ ቤተ ክርስቲያን በዓል ብናይ ቤተ ክርስቲያን መምርሕን ስርዓትን ጥራሕ ይክመሓደር ዘሎ እዚ ዝፈጠሮ እዩ ሕዚ ሓደ ኣብ ጎይላ ኣብ ስታድዮም ይዘልል ሓደ ለበይኑ ኣነ ነጋሪ ሒዘ ዝምር ይብል እቲ ሓደ ንሕና ኣሸንዳና ሒዝና ከምቲ ወደታትና ዘጽንሖ ኣሸንዳና ኣሲርና ኢና ንውዕል እዚ ሕዚስ ኩላትና ግን ደቂ ሓንቲ ቤተ ክርስቲያን ኢና ካብ ሓደ ገዛስ እቲ ሓንቲ ቆልዓ ናብቲ ሓደ ቦታ ትኸይድ እቲ ሓንቲ ቆልዓ ናብቲ ሓደ ቦታ ትኸይድ መን እዩ ከምኡ ዝገበረ መን እዩ ከምኡ ዘልመደ መን እዩ ብኩሉ እንተመፂኹም ቅቡል እዩ ክብል ዝኸኣለ እዚ ዕዳጋ ኣይኮነን ከከም ድልየትካ ዓዲካ ከከም ሳይዝካ ክዳን ኣይኮነን እዚ ከከም ክዳንካ ሰብ ከከም ዓቐኑ ከከም ዓቕሙ እዩ ዝኽደን ስርዓት ሃይማኖት ግን ኩልኻ ማዕረኢኻ ትጥቀመሉ ተኽብሮ ስለዚ ኢድ ኣእታውነት ወይ ድማ ኢድ ዝበዝሖ ፀብሒ ምምሳል እንተርኢ እንተሎ እዚ በዓል ኣብ ክንዲ በረከት መቅሰፍት ኣብ ክንዲ ሰላም ሁከት ኣብ ክንዲ ቅድስና ርክሰት እናምፀ ብዝኸደ ቁፅሪ ዓድና ፅቡቅ ክኸውን ኣይኽእልን ያው ህይወትና እውን ብዝተፈላለየ መንገዲ እናተጎድአ እዩ ክኸይድ ንምንታይ መብዛሕትኡ ማሕበረሰብና ክርስቲያን ባዕሎት ክርስትና ዝፅዋዕ ማሕበረሰብና ብበዓላት በቶም ዓበይቲ ድሙቃት በዓላትና ኣብ ክንዲ ናብ ገዛ እግዚኣብሔር ኣብ ክንዲ ናብ ቤተ ክርስቲያን ናብ ጎይላ የምርሕ ናብ ዳንስ የምርሕ ብምስታይን ብምብላዕን ጥራሕ ስቁኢል ፈንጠዝያ ካርኢ ይደሊ በቲ በዓል እሱ ብሰንኪ ልዕሊ ዓቐን ምብላዕን ምስታይን ዝሓምን ብዙሕ ሰብ እዩ ሰምሰም ሞያ ከም ዝነግሩና ሆስፒታል ዝኸይድ ሰብ ብዙሕ እዩ ፋሲካ ኣትዩስ 55 መዓልቲ ዝጾመ ከብዲ ወት ሰዓት እሱ ድውለቱ ግዝዑ ጥራኒ ፍስቁኢል ኩሉ ተቐበል ክብል ብዙሕ ሰብ ታይፎይድ ደገለ ታይፈስ ገለ ምናምን ተባሂሉ ኣምቡላንስ ፀውዕ እናተባሃለ ዝወዓል ብዙሕ ሰብ እዩ ዘሎ ነገር ግን እቲ ፀዋማይ ዘፅናሕካዮ ሰውነትካ ነቲ ቅዱስ በዓል ክትቕበል እንተለኻ ብትዕግስቲ ነቲ ህይወት እውን ንእሽተን እናላመድካ ብፍላይ ድማ እዚ ቅዱስ በዓል እዚ ነዳያን ክሕግዘሉ ሽግረኛታት ክምፅተሉ ይግብአኒ ኢልካ እተሓስበሉን ናይቲ በዓል ክብርን ናይቲ በዓል ትውፊትን እትፈልጠሉ ታሪክ ይኸውን ዝግባእ ምክንያቱ እግዚአብሔር ክባርከካ እግዚአብሔር ክቅድሰካ ተኮይኑ ነታ ሰንበት ነታ በዓል ከመይ ጌርኩም ኣኽብርዋ እዩ ዝብል ዘሎ ብቅድስና ወቅዱስ ጳውሎስ እንታይ እዩ ዝብል ዘሎ በቶም ከምቶም ናይ ኣሕዛብ ከምቶም በብሁእ ብሉይ ወኣኮ በብሁእ ሓጢኣት ማለት እንድሕር ኣብ በዓላት ዝሙተሉ ኮይኑ ሓጢኣት ድያ ኣይኮነ ይትዘሙ እንዲ በዓል ካብቲ ወርቃዊ ሕጊ እንዲ ኣብ በዓላት እንድሕር ስኽራንን ዝሙትን ኣልዩ ኮይኑ ውድቀት እዩ እዚ ሓጢኣት እዩ እንደገና ባይድ ነገራት እናምፃኻ ስቁኢልካ ልተርእዮታት ብረብሓ ስጋ እንድሕር ተምፀሎ ኮይንካ እውን እዚ ብሉይ ብሁእ ይብልዎ ኣሎ እዚ ወኣኮ በብሁእ ብእኩይ እዩ ዝብል እንዲያውም እኩይ ማለት ማንነትካ ብዘርስዕ ናይ እግዚኣብሔር ክብሪ ብዘይገልፅ በዓላት ክተኽብር ከለኻ ስነ ፅባቐኻ ተርእኻ ንዓናይ እንድሕር ኮይኑ ዓዲ ብቅድስና ክትውዕልና ተገባኣ ተባሪኻ ክትውዕልና ተገባኣ ኣለመዝሙት ጌርካ እዮ ናይ መማረፂ መልክዕ እንድሕር ትገብሮ ኮይንካ ኣብዚ ዕለት እዚ እየንተ ህድገተ ሃጢኣት ወየንተ ስርየተ ሃጢኣት ካሊእ መርገም ይመፅእ ማለት እዩ ነገር ግን ከም ጥንቱ በዓል ናይ በረከት እዩ ቀደም ኣቦታትና ተን ሰለስተ በዓላት ኣብ ኢየሩሳሌም ከይድኩም ኣብዕልወን ዝብል ህግ ነይሩ ሕዚ ኢየሩሳሌም ንኩላትና ማእኸልና ቅዱስ ቤተ ክርስቲያን እያ ኩሉ ምእመን ኣብቲ ቅዱስ በዓል ኣብ ቤተ ክርስቲያን ክርከብ ዝግባእ ትዘሕዝነካ ነገር 55 መዓልቲ ኣብይ ጾም ፈፂምካ በዓለ ትንሳኤ ቤተ ክርስቲያን ውሑድ ሰብ እዩ ዝሓድራ 15 መዓልቲ ሰዋኤ ጾም ፍልሰታ ኣሕሊፍካ እታ ፍልሰታ መዓልቲ ውሑድ ሰብ ጥራሕ እዩ ዝሓድራ ተተዓዚብኩሞ እንታይ ስለ ዝኾና ኢና እቲ በዓል እሲ ኣብ ገዛ ድዩ ዝኽበር ኮይኑ እቲ በዓል ስቁልካ ብሙዚቃ ሬድዮ ብምኽፋት ቴሌቪዥን ብምኽፋት ድዩ ዝበዓል ኮይኑ እርግፅ ሚድያታት ናይቲ በዓል ናብ ዓለም ንምስርጫይ ይሕግዛና እየን እሱ እውን ጎይላን ዳንኬራን ዘይኮነስ ናይቲ በዓል ድባብ ናይ ክርስቲያን በዓል እንተኮይኑ ፋሲካ ዝመስል መደብ ብምትሓዝ ካሊእ ኣይኮነን ኣለበለዚያ ስቁልካ ምፂኻ ጭራ ምፂኻ ክራር ምፂኻ ኣይኮነን ዋና ናይቲ በዓል ሽፋን ሂብናዮ ክበሃል ዝኽእል ሚድያታት እውን ኣብዙ ከዝተኻኸሉ ስለ ዝግባእ እንታይ ክገብሩ ይግባእ እቲ በዓል ሎማዓንቲ እንታይ እዩ ኣብ ዝተፈላለዩ ሊቃውንት ኣብ ዝተፈላለዩ ኣድባራት ኣብ ዝተፈላለዩ ጉባኤታት ኣብ ዝተፈላለዩ ስርዓታት ተኸታቲሎም ከምዚ ይግበር ኢሎም እቲ ዕለት ከንፀባርቕዎ ይግባእ ማሕበረሰብ ድማ እንደገና ገሊኡ
ኣብ ገጠር ዘሎ ገሊ ኣብ ከተማ ዘሎ ገሊ ኣብ ርሑቕ ዘሎ ስለ ዝኾነ ናይታ ቤተ ክርስቲያን እሴትን ትውፊትን በቲ ሚድያ ይጥቀመሉ በቃ ናይቲ በዓል ሽፋን ረኺብና ምባል ዝከኣል ሻው እዩ ከምኡ እዩ እምበር ጥዑማት ሙዚቃታት ጥራሕ ብምልቃቕ በዓለ ፋሲካ ሽፋን ተዋሂቦ ተገይርዎ ምዒል ማለት ኣይኮነን ኣብ ሓደ ቦታ ዝግበሩ ኮንሰርት ንኣብነት ልደት ኣሎ ሕዚ በዓለ ልደት ክርስቶስ ተወሊዱ ዮም ተወልደ ቤዛ ኩሉ ዓለም ዝብል ጥራሕ ዘይኮነ ሻው ልንፀባረቕ በቃ ጥዑም ሜስ ጥዑም ምግቢ ጥዑም መስተ ጥዑም ስዋ ዝብል ነገራት መብዛሕትኦም ስቕልካ ኣብ ሓደ ውልቀ ሰባት ስቑኢሎም ዝረኣዩ በቃ ናይ ውልቀ ሰባት ከመይ ትነብሩ ከመይ ትራኺብኩም ሓዳርኩም ገለ መለ ጥራሕ እታ ሻው እኮ መለኮት ምስ ስጋ ከመይ ተዋህደ ዝበሃል እዩ ወልክ ኣብ ሰዓት እኮ ካሊእ ነገር እኮ እዩ ዝተሓዝ ስለዚ በዓላትና ኢድ ዝበዝሖ ፀብሒ ኣይምሰሉ ንምጥቕላል ሕዚ በዓላትና ኣብ ሕዚ ዝረኣናዮም እርማት ጌርና ነቶም ዝመፁ ዘለዉ በዓላት ኣስተኻኺልና ሓደ ኮይና ክንሕልፎም ስለ ዝግባእ እዩ ንምንታይ መጀመርያ ንምካር መጀመርያ ንዝራረብ መጀመርያ ሕቶና ነቕርብ ብድሕሪኡ ሓደ ኮይና ነኽብር ተዘይኮይኑ ዝቐርቡ ኣስተምህሮታት ዝቐርቡ ስርዓታት ዝቐርቡ ብምሉኦም ዝተፈፀሙ ነገራት በርደግ እናበልካ ገለገሊኡ ሚድያ ንበሎ ገለገሊኡ ኣብ መድረኽ ንበሎ ስልካ በብዝረኸብካዮ ከከም ኣፍካ ዝዝረበላ ከከም ኣፍካ ስርዓት ዝወፀላ ኣይኮነትን ቅድስቲ ቤተ ክርስቲያን ብጭብጢ ንረዳእላ ወብፀቕጢ ዘይኮነስ ብጭብጢ ይኹን ወይ ስልካ ከም ኣነ እውን ተኸተል ኣለኒ ብምባል ዘይኮነስ ብጭብጡ ብታሪኩ እዚ ይቅርታ ስምዒ ዝወለዶ ክኸውን ኣይኽእልን እንታይ ደኣ ከመይ ተቐቢልናዮ ከመይ ክንዕቅቦ ይግባእ ከመይ ክነውርሶ ይግባእ ሰለስተ ነገራት ይካባና ዝፅበ ሓደ ኣቀባብላና ካልኣይ ኣተሓላልዋና ሳልሳይ ንቅድሚት ከመይ ክነረክቦ ኣለና ኣቦታትና ዘፅንሑልና ንሕና ተረኪብና የለና ንሕና ተረኪብና ድማ ንቐፃላይ ትውልዲ ወለድና ክወርሶ ዝግባእ ነገር ናይ ምሕላፍ ግዴታና ስለ ዝኾነ እቲ በዓል ኣፈላላይ ዝበዝሖ ኢድ ዝበዝሖ ክኸውን ኣይግባእን ኢድ ዝበዝሖ ክኸውን ኣይግባእን ገሌና ኣብ ኣውደ ምህረት ንምንትና ንእከብ ገሌና ናብ ኣደባባይ ናብና ኮንሰርት ንኸይድ ገሌና በቲ ጥንታዊ ናይ ኣዶታትና ፃኒሕ ዝተባሃለ ነገር ይበዓል ኣብ በዓለ ፍልሰታ ሰለስተ ነገር ንርኢ ነርና ማለት ሰለስተ ነገር ካብኡ እንደገና ሕልፍ ሓሊፉ እቲ በዓለ ፍልሰታ ኣብ ዝሓለፈ ብስፍሓት ተነጋጊርናሉ ኢና እቶ በዓል ኣሸንዳ ልምዲ ዝሓዘካ ወይ ድማ ልምዲ ሒዝካዮ ዝመፃኻ ነገር በዓል ኣሸንዳ ዘይኮነስ በዓለ ፍልሰታ ኢልካ ክፅውዕ ይግባእ ሓድሽ ነገር ኣይኮነን እዚ ምክንያቱ ናይ ቤተ ክርስቲያን ሃይማኖታዊ ትሕዝትኡ ሓልዩ ክኸይድ እንዳ ንበሃል ዘለና ፅቡቕ ብሃይማኖታዊ መፀዊዑ እንታይ ይበሃል ንገረንሽ እንታይ ይበሃል ብሃይማኖታዊ መፀዊዑ እቲ ጾም እንታይ ይበሃል ጾመ ፍልሰታ እቲ በዓልከ እንታይ ይበሃል በዓለ ፍልሰታ ኣሸንዳ ዳዳ እንታይ ዳ እዩ ኣሸንዳማ ኣደታትና ከምቲ ኣበው ዘፅንሕዎ ቆፅሊ ሒዝካ ምዝማርን ምምስጋንን በቲ ዕለት እሱ ኣዋልድ ደስታ ኮነ ሰላም ኮነ ቅድስት ድንግል ማርያም ተንሲኣ ኣረገት ኢለን ከምቲ መላእክት ብክብሪ ዘዕረግዋ ንምውካል ደናግናን ዝኾና እቲ መላእክት ኣክናፎም ዘርጊሖም ሱራፌል ወኪሩቤል ሰውፈ ቅነፊሆሙ ዝብሎ ዘሎ ቅዱስ ያሬድ ብዝገለጾ ኣገላልፃ ነቲ ናይ መላእክት ኣክናፍ ንምውካል ኣሸንዳ ቆፅሊ ይኣስራ ኣለዋ ተዘይኮይኑ ቅዱስ ኣሸንዳ ዝበሃል ጾመ ኣሸንዳ ዝበሃል ስለዚ ያፅናሕና ኣሸንዳ ናይቲ በዓል መግለፂ እምበር ኣሸንዳ እቲ በዓል ኣይኮነን እዚ ኣሒዝካ ዳሕራይ ተመሊስካ እዚ በዓል እዚ ሃይማኖታዊ ኣይኮነን እንታይ ዳ እማ እዩ ባህሊ እዩ ካብ ምንታይ መፂት ባህሊ እዚ ኣብ ምንታይ በቂሉ ኣብ ምንታይ ዝበቆለ ባህሊ ብህለ ይብል ሰብ እንታይ ይብል ሰብ እንታይ ይገብር ዝብል ነገር እንትንርኢ ተለና ባህለ ማህልየት ንብል ተለና ኣብ ማህልየት ካብ ስቡህ እስካብ ሰላም ስርዓት ኣለና ከመይ ንብሎ ኣበፃፅሑኡ ስርዓተ ዜማ ስርዓተ ቁም ስርዓተ መረግድ ስርዓተ ዝማምየ ስርዓተ ፅፍዓት ስርዓተ ወረብ ስርዓተ ሸብሻቦ ኣይኮነ እንዲ ባህለ ማህልየት ይበሃል እዚ ኣብ ስርዓተ ቅዳሴ እውን ስርዓተ ቅዳሴ ከመይ ዝተካህን ከመይ ዑደት ይፍፅም
ክንደይ ብራኪ ኣለዎ ናይ ደገ ክንደይ ብራኪ ኣለዎ ናይ ውሽጢ ክንደይ ከይዘውር ክንደይ እንታይ ከለዎ ኣብቲ ውሽጢ ኣፈፃፅማታት ክንደይ ግዜ ማይጠንት ኣሎ ናበይ ገጾም ይቆሙ ቶም ቀደስቲ ጽውልካ እኮ ሃምል መቸካ እኮ ይኾን ሃምና ዳስ ኣይኮነን እኮ ቦታ ኮለዎ ዘይዘዋወር ዘይለዋወጥ እዚ እንታይ ይበሃል ስርዓት ወይ ድማ ባህለ ቅዳሴ ስርዓተ ቅዳሴ ስርዓተ ማህሌት እቲ አሸንዳ እውን ስርዓተ በዓለ ፍልሰታ ዘኽብር ዝገልጽ እምበር በዓሉ አሸንዳ በዓል ክኸውን ኣይኽእልን ኣብዚ ሓለፈ እውን ገሊፀ እየ ልብ በሉ ፍል ጭፍን ዝበለ ነገር መንገዲ ኣይንኽድ ኣብ ዝጠቕመና ነገር ንረዳዳእ ሎሚ ዓለም ኣብ ሓደ ኮይና ኣብ ሓደ ዓውዲ ትርከበሉ ስለ ዘላ ኩሉ ዓለም ብመጽናዕቲ ይኹን ብዝተፈላለዩ መራኸቢ ተራኺብካ ዓለም ተቃንየሉ ደረጃ በፂሕና ኢና እግዚአብሔር ተመስገነ ይኹን ንምንታይ ፍልሰታ ኣብ መላእ ዓለም ክርስትና ዝኽበር በዓል እዩ ብኣሸንዳ ምኽባር ግን ኣባና ዝተለመደን ዝፀንሐን ኣገላልፃና ፍሉይ ብዝኾነ ኣገላልፃ በዓለ መስቀል እውን ፍሉይ ዝኾነ ኣከባብራ ኣለና በዓለ ጥምቀት እውን ፍሉይ ዝኾነ ኣከባብራ ኣለና እዩ በዓለ ፋሲካ እውን ዝተፈለየ ክብር ኣለና እዩ ምክንያቱ ስቅለተ ክርስቶስ ዕለተ ዓርብ ነኽብር ተለና ንሕና ከመይ ጌርና ከም ነኽብር ኣብ ካልኦት ክርስቲያናት ከመይ ጌሮም ከም ዘኽብሩ ዓብይ መስቀል ሒዞም ተሸኪሞም ጉዕዞ ትገብሩ ትርእይዎም ኮይኖም ንሕና ድማ እንደገና መስቀሉ ኣቆይምና ስእለ ግንዘት ጌርና ንክርስቶስ ለመስቀልከ ንሰግድ ኦሊቅነ እናበልና ነሰገድና ንውዕል ስርዓተ ጸሎት ስርዓተ ስግደት እዩ ሰሙነ ሕማማትናትና ስቅለተ ክርስቶስ ትንዝክር ተለና ከመይ ሃም ንገብር ግን ኩላትና ታያራኸበና ዕለተ ዓርብ ታያራኸበና ስቅለተ ክርስቶስ ኣብ ኣከባብራ ግን ከከም ከባቢኡ ከከም ሊቃውንቱ ከከም ጸኒሒቱ ከከም ባህሉ ይቀያይር ከይዱ ግን ታይውክል ንኣብነት ንሕና መስቀል ጠጠው ኣቢልና ለመስቀልከ ንሰግድ ኦሊቅነ ወለትንሳኤከ ንሰግድ ኩልነ ወለትንሳኤከ ቅዱስ ንሰግድ ኩልነ እንትንብል ተለና ክርስቶስ ኣብ መስቀል ተሰቂልካ ውዕልካ ስለንብለና እዩ እቶም ተሸኪሞም መጓዓዞም ድማ እንደገና ጎይታና ኢየሱስ ክርስቶስ ካፍቲ ቤተ ሄሮድስ ጀሚሩ እስካብ ናብ ቀያፋ ናብ ሃና ዝተጓዓዘሉ ካብ መጨረሻ እውን ናብ ገወታ ሊቶስጥራ ወይ ድማ ናብ ጎልጎታ ናብ ቀራንዮ መስቀል ተሸኪሙ ብምኻዱ ይገልጽዎ ኣለዎ ከይዱ እቲ ፍጻመ ኣብኡ ዘለዎ የኽብርዎ እዚ ኮይኑ እውን ኣብ ኢስተርን ኦርቶዶክስ ተዋህዶ ቤተክርስቲያን ኣብ ማእኸላይ ምብራቕ ዘለዋ ከዚ ሰለስተ ክርስትና ብስርዓት ዝነብሩ ሰለስተ ብስም ክርስትና ዝፅውዑ ብስርዓት ዝነብሩ ሰለስተ ነገራት ክነግረኩም መጠቃለሊ ኣብ በዓላት እውን ንራኸብ ኢና ኢልና እናኣምነሉ ግን በዶግማዊ ኣስተምህሮ ግን ንፈላለ ኢና መጀመርያ ነገር ኦርቶዶክስ ተዋህዶን ካቶሊክን መጀመርያ ኣብ 451 ዓመተ ምህረት ብወልድ ስርዓተ ስጋውየ ወይ ድማ ምስጢረ ስጋውየ ዝተፈለና ኢና እንታይ ክልተ ባህሪ ልወልድ ኣለዎ ዝብል ብናይ ሊዮን ኣስተምህሮ ዝመፀ ወይ ድማ ካቶሊካውያን ሮማዊት ካቶሊክ እትኽተሎ መንገዲ ትኸውን እንተሎ ኦርቶዶክስ ተዋህዶ ክርስትና አንጾኪያን እስክንድርያን ድማ አይ አካል ዘይብሉ ባህሪ የለን ስለዚ ክርስቶስ በአካልን በባህርን ተዋሃደ እምበር በባህሪ አይተዋሃደን በአካል አይተዋሃደን ተዋሂዱ ዝብል አስተምህሮ ሐዋርያዊ አይኮነን ቃል ስጋ ኮነ ይዝብለና ቃል ስጋ ኮነ ይልና ተለወጠ ኸይንብል ሀደረ ይብለና ሀደረ ይልና ከም ንስጥሮስ ህድረት ከይንብል ድማ ኮነ ይብለና ስለዚ በባህር ዝኸደ እሱ እዩ ስደት ዝኸደ እሱ እዩ ሰብአ ሰገል አምጽኦም አማሃ ዝሃወን እሱ እዩ እቲ ብምራቁ ዓይነ ስውር ዝነበረ ብምራቁ ጭቃ ለዊሱ ኣብ ዓይኑ ቀቢኡ ዘብርህን እሱ እዩ ምክንያቱ ትምራቅ ናተራሰብ ተዝኸውን ነይሩ ዓይነ የጥፍ እምበር ዓይነ የብርህን ስለዚ ክርስቶስ በአካል በባህሪ ተዋህደ እዩ መጽሐፍትና እንትንሪኦም ተለና ተዋህደ እዮም ዝነግሩና ካላይ ቅዱስ ጴጥሮስ ኣብ ቂሳርያ ዝመስከሮ ምስክርነት አንተ ውእቱ ክርስቶስ ወልደ እግዚአብሔር ሕያው ይዝብል ማለት ስኻ ከምዚ ኢሉ ባህሪ ነፂሉ አካል ነፂሉ ዝተናገረ ንግግር የለን በቃ ዝኣስተምህሮ እዚ ጽኢሉ ልብ ወለድ ነገራት ይኸይደና ስለ ዘሎ በአካል ተዋሂዱ በባህሪ ተዋህደን ዝብል ኣያኽድን ኢሎም ሊቃውንት እስክንድርያ በትክክለኛ ሐዋርያዊ መንገዲ ሒዘሞ ሐዋርያዊ ከም ዘሎ ኮይኑ ሐዋርያዊ መንበር ሒዛ ሮማ ድማ እንደገና ተነፂላ በዚ መንገዲ እዚ ተፈላሊና በቃ እዚ ብጣዕሚ ዘሕዝን እዩ እዚ ብጣዕሚ ዘጉሂ እዩ ሰባት ብቀሊል ክራድኡሉና ተገብአ ክርስቶስ ዘይፈለያ ቤተ ክርስቲያን ክርስቶስ ብክልተ ነገር ኩኑ ብክልተ መንገዲ ተጓዓዙ ዘይበለ ናብ ክልተ ተሰንጢቁ ንሕና ከምዚና ንብል ንሕና ከምዚና ዝብል ነገር
ናብ ዘይ የድል ነገር ቤተክርስቲያን ናብ ዝተኸፈለ መንገዲ ክትወድቕ ገይርዋ እዩ እሱ ኩሉ ግዜ ብወልቀይ እውን ተሓስቦ ኣለኹ ዘሕዝነኒ እዩ ድሕሪ ነዊሕ ጉዕዞ ድማ እንደገና እተን ናይ ግሪክ ናይ ራሽያ ዘለዋ ካልኦት ኣብ ዩክሬን ዘለዋ ዝተፈላለያ ምብራቅ ንብለን ማእኸላይ ምብራቅ ንብለን ድማ እንደገና መዓዝ ተፈለያ ድሕሪ 154 ዓመተ ምህረት እንታይ ዘሰረፀ ማኣብ ወልድ መፀ እንደገና ሻው መንፈስ ቅዱስ ካብ ኣብን ካብ ወልድን ዝወፀ ዝብል ኣስተምህሮ መፅዩ ኣበይ ካብ ሮማ ኣይ ከምኡ ማይ ንቕበልን ናይ ወልዲ ክልተ ባህሪ ተቐቢልና ኢና ነርና ምሳኹም ተጓዒዝና ካብ በዚ ሕዚ ጀሚሩ ግን ዘሰረፀ ማኣብ ወልድ ዝብል ነገር ግን መፅሓፋዊ ኣይኮነን ናይ ኣቦታትና ቀኖና እውን ኣይኮነን ብ381 ዓመተ ምህረት ኣብ ቁስጥንጥንያ ዝተወሰነ ውሳነ ኣኽቢርና ንቕፅል እምበር ሕዚ ከም ብሓድሽ እንወስኖ ውሳነ የለን መንፈስ ቅዱስ ካብ ኣብ ጥራሕ ይወፅእ እምበር ሕዚ እውን ካብ ወልዲ እውን ይወፅእ ዝብል ኣስተምህሮ ይንቕበልን ዝብላ ሰለስተ ኣለዋ ማለት እዩ እንታይ ማለት እዚኣ ኦርቶዶክስ ተዋህዶ ኦርቶዶክስ ማእኸላይ ምብራቅ ካቶሊካዊት ሮማ ወይ ድማ ምዕራባውያን ብኣብዝሓ ዘላ እዚኦም ብኣብዝሓ ታሪክ ብኣብዝሓ ኣከያይዳ ብኣብዝሓ ናይ ክርስትና ታሪክን ትውፊትን ይራኸቡ እዮም ብዘይካ ዘን ሕዚ ዝገለፅክዎን ዶግማዊ ዶክትሪን ወይ ድማ መሰረታዊ ትምህርቲ ሃይማኖት እዚ እንትንከውን እንተለና ኣብ ዓለም ኣከባብሩ እንትንርኢ እንተለና ተፈላላይና ከመፈላላይና ተረዲእና ኣብቲ መሰረታዊ ታሪክ ኣብቲ መሰረታዊ ኣበዓዕላ እንረኽቦ ነገር ግን ማዕረ ጉዕዞ የጓዓዘና ስለዚ ክርስቲያን ዓለም ኢልና ንሪኦ ክርስቲያን ኣሃት ክርስቲያን ዓለም ኢልና ንርድኦ ስለዚ በዓላትና ውቁባትን ጽቡቃትን ቅዱሳትን ኮይኖም በረከት እንሓፍሰሎም ጸጋ እግዚአብሔር ንረኽበሎም መንፈሳዊ ጥንካረና መንፈሳዊ ህይወትና እንንጸባርቀሉ በተዕለት እሱ ናይ እግዚአብሔር በረከት ንረኽበሉ ከምቲ ናይ ብሉይ ኪዳን ሰባት ኣብ ኢየሩሳሌም ኣብ ዓመት 3 ግዜ እናኸዱ በዓሎም ዘኽብሩ ዝነበሩ ከምኡ ብናፍቆት ተጸቢና ኣብቲ ዕለት እሱ ተቀዲስና ተባሪኽና ስጉን ጥቕምን ተቐቢልና እንውዕለሉን እንኸብረሉን ዕለት እምበር ብጓይላ ብዳንኬራ በፈላላይ ክንገብሮ ኣይግባእን ንምንታይ ሎሚ ፍልሰታ ሪና ኣለና ዝተወሰኑ ለውጥታት እውን ኣለው ብዙሓት ርድኢታት እውን ተፈጢሮም ኣለው ቀጻሉን ክስርሑልና ካብ ዓመት ናብ ዓመት ሕዚ እውን ንበዓለ መስቀል ኣብቲ እዋን እሱ ምስ በፃሕና ናይ ባዕሉ መደብ ስካዕ ንሰርሐሉ ካብ ሕሉፍ ጌጋና እናኣረምና መስቀል እንታይ እዩ በዓለ መስቀል ከመይ ክኽበር ይግብኦ መስቀል ናይ ቤተ ክርስቲያን በዓል ድዩ ናይ ዓለም በዓል እዩ መስቀል ብምንታይ ይኽበር ብምስጋና ዶ ብጎይላ ብደርፊ ድዩ ብስብሐት እግዚአብሔር ብስጋዊነት ዶ ብመንፈሳዊነት መንፈሳዊ በዓል ንመንፈሳውያን ወይ ድማ ንክርስቶሳውያን ንክርስቲያን ሓደ መንፈሳዊ ኣቦ ትንብል ተለናማ እንድሕር ክርስቲያን ኮይኑ ኩሉ መንፈሳዊ እዩ ትካህን ትቐሺ ተፈላሲት መነኮስ ጥራሕ ጳጳስ ጥራሕ ይኾነ መንፈሳዊ ዝበሃል ምክንያቱ ቱ ክርስቶስ ኣምላኸይ መንግስቲ ሰማያት ርስተይ ኢሉ ተጠሚቑ ውሉደ ክርስትና ረኺቡ ኣካላቱ በቅብኣ ሜሮን ተቐቢኡ ብንስሓ ሓጢኣቱ ኣንፂሁ ዝነብር ስጉእ እንዶምን ተቐቢሉ ዝነብር መንፈሳዊ ሰብ እዩ ዝበሃል በዓልና መንፈሳዊነትና ኣይነርሐቕ የኽብለኩም እሞይ ተሰናዩ ንኹላትና ይዓድለና እግዚአብሔር ዘመኑ ናይ ሰላም ናይ ፍቕሪ ናይ ሓድነት በዓል ይግበረልና ኣብ ቀጻሊ ብኻሊእ መደብ እስካዕ እንራኸብ ኩሉ ግዜ ሓደሽተን ሕቶታት ኣለው እዮም ሕቶታትኩም ሰደድኹም እግረ መንገደ ዓርቢ ንሕቶታት ትኩረት ዝገበሩ ክንለቆም ኢና ክንሰዶም ኢና ከምዚ ሕዚ ኣብ ሶኒ ሶሉስ ድማ እንደገና ቅድም እናበልና መደብ ወይ ድማ ሓደ ርእሰ ትምህርት ኢና ክነስተምህር ንኽእል ሕቶታትኩም ይቐፅሉ ክምለስ ኣለዎ ትብልዎ ኣብዚ እውን ይኹን ኣብ ሕሉፍ ዝተዋህለሉ ሕቶታት ብኻሊእ መስመር ይኹን በዚ ናይ ቻናልና ዩቲዩብ ተመልከቲ ትፅሕፍዎም ፅሑፋት ዋህሊልና ድማ እንደገና ሓደ መዓልቲ መብራህርህ ክንህበሎም ኢና ዝሓተትኩሞም ሕቶታት ግን ከይተመልከትናዮም ይሓለፍናን ይወፅሑን ኣለው እዮም ይለኣኹሉ ኣለው እዮም እናወፁ እውን ይስደድሉ ኣለው እዮም እቶም ሕቶታት ይውህልሎም ኣለኹ እየ ሰናይ ሕቶ ኣለኩም ቅኑዕ ሕቶ ኣለኩም ንዘይበረኸ ክነብርህ ንዓና እውን ምስጢርን ጥበብን ክገልፀልና ብፀሎትኩም ክትሕስቡና ንስኹም እውን ዘይፈለጥኩሞ ነገር ንምፍላጥ ወይ ድማ ዘይተገለፀ ሰብ ደካማ እዩ ኣብዚ ሕዚ ኣነ ዝሓስክዎ ርእሲ ብስፍሓት ክግለፅ ዝግብኦ ነገር እውን ይነብር እዚኣስ ከምዚኣ ተዝብላ ነበረ እውን ክትብሉ ትኾኑ ኢኹም ግን ድማ ተዝሃበኒ ተዘቐበለኒ እየ ክናገር ዝኽእል ንኻልኦት ዝሃቦ ንኻልኦት ሂብዎ ኣሎ ብኻልኦት ክግለፅ እዩ ኣብዚ ሕዚ ሰዓት እዚኣ መንፈስ ቅዱስ ዘቐበለኒ እዚየ ክገልፅ ዝኽእል እሞ እቶም ሕቶታትኩም ዋህሊልና
ክንምልሶም ኢና ኢለ ቃል ብምእታው ምድያኹም ገዛኹም እዩ ተኸታተሉ ርእይቶ ሃቡ ሕቶ ኣቕርቡ ኩሉ ነገር ቤተክርስትያንና ዶግማኣ ቀኖናኣ ትውፊታ ታሪካ እትዕቅበሉ መንገዲ ሓቢርና ክንመሃረሉ ማእደ ወንጌል እንመገበሉ ነብስና ምስጋና ነተዓርቀሉ መደብ እዩ እሞ ወይ ቻናል እዩ እሞ እግዚአብሔር ንኣገልግሎትና ክባረኸልና ጸሎትኩም ሓስቡና ኣላዓኢሉ ዘጀመረና ኣጀሚሩ እውን እስካብ ዛ ሰዓት እዚኣ ዝሓዝናዮ መደብ ስለ ዘፈጸመና ንቐጻሉ እውን ኣብ ልቡናና ዘሎ ኣብ ግብሪ ኣውዒልና ንክንፍጽሞ እግዚአብሔር ኣብዘ ዘለናዮ ንኹላትና ይባርኸና ይቀድሰና እግዚአብሔር ይባርኽኩም ስብሃት ክብሪ ውዳሴ ኣምልኮት ንልኡል እግዚአብሔር ይኹን ወርየቱ